ሶፊያ ልቦለድ ታሪክ ፍልስፍና ደራሲ ኦስታይን ጎርደር ትርጉም ተኬ በየነ ተራኺ ተስፊት ዮሐንስ ካልኣይ ምዕራፍ ነበረያ ነበረ ኣብ መንጎ ሓይልታት እከይን ቅኑዕን ዘሎ ኣስጋኢ ሚዛን ንጽባሒቱ ሶፊያ መልእኽቲ ተቐበለትን ኣብ ቤት ትምህርቲ ቅጭ መጺዋ ውዒሉ ንዮሃና መሓዛኣ ግን ከይትኽሪ ተጠንቀቕትላ ንገዝአን ክኸዳ ከለዋ ኸ ሓደ መዓልቲ መሬት ምስ ዘፈፈ ንበረኻ ክኸዳ መደባ ነዊሕ ዓመታት ዝተጸበየት ክትመስል ገዛ ኣትያ ብተህዋኽ ናብታ ብውስጣ ሳጹና ምርሐት ኣብኡ ጸንሓ ኣኻኺባ በብሓደ ምስ ፈተሸት ካብ ኣቦኣ ዝመጸት ድብዳቤን ካኪ ብውስጣን ረኸበት ኣቦኣ ናፊቑ ከም ዘሎን ሒዝዎ ዝኸደ መጻሕፍቲ ኣንቢቡ ስለ ዝወድዖ ዝንበብ ከም ዝሰኣነን ንሓለቕኡ ቸዝ ተጻዊቱ ስለ ዝሰዓሮ ኣዝዩ ባህ ከም ዝበሎን ይጽሒፉ ሶፊያ ተቐዳዲማ እቲ ዘይምልከታ ዝመሰላ ደብዳቤታትን መጻሕፍታን ኣብቲ ናይ ክሽነ ጠረጴዛ ደርብያ ነታ ብስማ ዝመጸት ዓባይ ካኪ ብውስጣ ሒዛ ብውያ ናብ ታብዓታ ኣተወት ከፊታ ኸዓ ከተንበብ ጀመረት ጽውጽዋይ ስእሊ ዓለም መርሓባ ሶፊ ብዙሕ ዝዕመም ኣሎና ስለዚ ብቕጽበት ምጅማር ይሓይሽ ፍልስፍና ክንብል ከለና እቲ ሓድሽ 600 ዓመት ቅድሚ ልደተ ክርስቶስ ኣብ ግሪክ ዝበቖለ ተሓሳስባ ማለትና እዩ ቅድሚኡ ዝተፈላለዩ ሓተቶ ምላሽ ካብ ዝተፈላለዩ ሃይማኖታዊ እምነታት ይረኽብዎ ነይሮም እዛ ሃይማኖታዊ መግለጽታት እዙ ካብ ወለዶ ናብ ወለዶ ከም ነበረያ ነበረ ጽውጽዋይ ዝመሓላለፍ ዝነበረ ነበረያ ነበረ ማለት ብዛዕባ ኣገባብ መነባብሮ ዓለም ብኣማልኽቲ ዝስራዕን ዝግለጽን ጽውጽዋይ ኣፈ ታሪኽ እዩ ኣብ ዝሓለፈ ሚሌንዮም ንዝተፈላለዩ ፍልስፍናዊ ሕቶታት ሓያሎ ዓንደርቲ ዝኾኑ ገደብን መእሰርን ዘይብሎም መግለጺታት ኣብ ዓለም ተዘርጊሖም እዮም ናይ ግሪክ ፈላስፋታት ግን ነዚ መግለጺታት እዙ ዝእመን ኣይኮነን ክብሉ ጀሚሮም ኣተሓሳስባ ቀዳሞት ፈላስፋታት ንምርዳእ ናይ ዓለም ነበረያ ነበረ ጽውጽዋይ እንታይ ይመስል ነይሩ ምፍላጥ የድሊ ንኣብነት ናይ ሰሜን ክፍሊ ዓለም ኣብነት ንውሰድ ምናልባት ብዛዕባ ዞርን ሞደሾኡን ሰሚዕክ እንተኾንኪ ቅድሚ ክርስትና ኣብቲ ከባቢ ምምጻኡ ኣብ ከባቢ ሕጂ ኖርዌይን ሾደንን ዞር ብኽልተ ኣጣል ትሰሓብ ሰረገላ ገይሩ ሰማያ ሰማያት ይጓዓዝ እሞ ሞደሻኡ ክስንድዋ ኸሎ በርቅነ ጐዳን ትገብር ዝናብ ይዘንብ ሓረስቶት ከዓ ይሓርሱን ይዘርኡን ስለዚ ህዝቢ ቫይኪንግ ንዞር ከም ኣምላኽ ዝራእቲ ወይ ሕርሻ የምልኽዎ ነበሩ ዘርኡ ዕፉን ኣብ መሬት ተቐቢሩ ከመይ ገይሩ ይበቁልን ይፈርን መግለጺ ነበሮምን ዞር ጐይታ ዝናብ ሞደሽኡ ደርቢዩ ዝናብ ኣምጺኡ ሕርሻና ኸኣፈርዩ ይትእምነት ኣማልኽቲ እንተኽርዮም ኲናት ጥሜት ሕማም ወዘተ ኣብ ዓለም ስለ ዝወርድ ኣማልኽቲ ዘዝፈትውዎ ህያብ መስዋእቲ ሞባእ ወዘተ ክሳብ ሰብ ሓሪድካ ንመስዋእቲ ምሃብ እምነታት ጸኒሑሎ ኣብ ግሪክ እውን ተመሳሳሊ እምነት ስለ ዝነበረ ኣዝዮም ብዙሓት ኣማልኽቲ ነይሮም እዮም ሒደት ንምጥቃስ ዘውስን ኣፖሎን ሃራን ኣተነን ዲኒሶስን ኣሽፒራፒዮስን ሄራክለስን ሃፋስቶስን ወዘተ ነይሮም እዮም እዚኣቶም ካብ ወለዶ ናብ ወለዶ ዝመሓላልፉ ንናቶም ዕማም ዘለዎም ኣማልኽቲ ናይ ፍቕሪ ናይ ኲናት ናይ ዘራእቲ ናይ ልቦና ናይ ሰላም ናይ ባሕሪ ወዘተ እዮም ስለዚ ህዝቢ ዘምልኾም ብዙሓት ኣማልኽቲ ነይሮም ማለት እዩ 700 ቅድሚ ልደተ ክርስቶስ መብዛሕትኡ ግሪኻዊ ነበረያ ነበረ ብሆመርን ህስዮድን ዝተባህሉ ሰባት እዩ ተጻሒፉ ኣብ ጽሑፍ ስለ ዘስፈርዎ ኸዓ ሓድሽ ኩነታት ተፈጢሩ ንኽትከታዕሎም ከዓ ዕድል ተረኺቡ እቶም ቀዳሞት ግሪኻውያን ፈላስፋታት ንናይ ሆመር እምነተ ጽሑፍ ኣትሪዶም ንቐፍዎ ምኽንያቱ ነቶም ኣማልኽቲ ንባዕሎም መወቲ ጥራይ ዘይኮኑ ህሩፋት ጨካናት ተንኰለኛታት ወዘተ ገይሩ ስለ ዘቕረቦም ንመጀመርያ ግዜ ኸዓ እዚ ሰረተ እምነት እዙ ትርጉም ዘይብሉ ኣብ ኣእምሮ ደቂ ሰባት ዝበቖለ እዩ ተባህለ ሓደ ካብዞም ነቐፍቲ ፈላስፋታት
ኣብ 570 ቅድሚ ልደተ ክርስቶስ ዝነበረ ዞኖፈን እዩ። ኣማለኽቲ ሰባት ከም ሰብ ዝውለዱ ዝሞቱ ክዳን ዝለብሱ ቋንቋና ዝዛረቡ ገይሮም ኣብ ኣእምሮኦም ዝቐረጽዎም እዮም። ንኣብነት ጸለምቲ ኣፍሪቃውያን ንኣማልኽቶም ከም ጸለምትን ጠፈነቐን ጸዓዶው ከም ሰማያዊ ዓይኒ ለምጫት ጸጉርን ወዘተ ዘለዎም ገይሮም ባዕላቶም ዝቐረጽዎም እዮም ይብል ነይሩ። ኣብቲ እዋንቲ ግሪኻውያን ኣብ ሃገሮምን ኣብተን ግዛኣቶም ዝነበራ ኢጣልያን ንእሽቶ ኤስያን ናይ ከተማ መማሕዳራት ፈጢሮም ነይሮም። ኩሉ ትግልቦት ዝሓትት ዕዮ ሕርሻ ይኹን ህንፃን ካልእን ብጊላዊት ይዕመም ብምባሩ ደቀባት ሙሉእ ጊዜኦም ኣብ ባህሊ ፖለቲካን ዘተን ንኸሕልፍዎ ዕድል ፈጠረሎም። ስለዚ ኣብተን መማሕዳራት እዚኣተን እዩ ንመጀመርያ ጊዜ ውልቃ ሰባት ንእምነት ጣዖትን ኣማልኽትን ክብድሁን ፍልስፍናዊ ሕቶታት ክሓቱን ሕብረተሰብ ብኸመይ ተጠርኒፉ ክመሓደርን ክነብርን ከም ዘለዎ ክመራመሩን ክዝትዩን ዝጀመሩ። ነዚና ኸዓ ካብ ነበረያ ተሓሳስባን እምነትን ናብ ተመኩሮኣዊ ርዱእን ምኹኒን ናተሓሳስባ ዘጽግር ኣገባብ ምዕባለ ኢልና ንጽውዖ። ናይ ግሪክ ፈላስፋታት ድማ እዮም ንዝኾነ ባህርያዊ መስርሕ ባህርያዊ መግለጽ እምበር ልዕሊ ባህርያዊ እምነት መግለጽ ንኸይወሃቦ ከም ዕላማ ገይሮም ዝወስድዎ። ሶፊያ ካብታ ምሕቢእታ ወፅያ ኣብቲ ጀርዲን ዘወር እናበለት ኣብ ሓሳብ ጠለቐት። ኩሉ ኣብ ቤት ትምህርቲ ዝተማሃረቶ ብፍላይ ትምህርቲ ስነ ፍልጠት ክትርስዖ ፈተነት። ካብዚ ጀርዲን ዚ ከይወፀት ልክዕ ከምታ ግዜ ህፃንነታ ብዛዕባ ባህሪ እንዶ ዘይነበራ ዓብያ እንተትኸውን ነይራ ንሓጋይን ክረምትን እንታይ መግለጽ መሃበቶ? ዝናብ ከመይ ኢሉ ዘኒቡ ደበና ተቐንጢጡ ፀሓይ ከመይ ጌራ ወፅያ ንዝብሉ ሕቶታት ሓደ ናይ ገዛእ ርእሳ እምነት ዝወፅዋ ዶ ፈጠረትወ። ኣብ ሓንጎላ ኸዓ ሓንቲ ንእሽተ ጽውጽዋይ መጸታ። ተንኰለኛ ሙርያት ነታ ምጭውቲ ንግሥቲ ሲክታ ኣብ ኣዝዩ ቆራሪ ቤት ማሕቡስ ስለ ዝኣሰራ በረድ ምስፋፍ ኣብዩ። ሓደ ንግሆ ግን ንጉስ ብራቫቶ መጺዋ ደሓና። ሲክታ ኣዝያ ስለ ዝተሓጐሰት ነታ ቤት ማእሰርቲ ኾይና ዝደረሰታ ደርፊ እናደረፈት ኣብ ልዕልቲ ሰውሒ ሳዕሰዐት። ብናታ ደርፊ ብምሉእ መሬትን ኣግራብን ስለ ዝተንቀሳቐሱ ኩሉ ትበረድ ናብ ንብዓት ተለወጠ። ጸኒሓ ግን ፀሓይ በሪቓ ነቲ ንብዓት አንቀጸቶ። ኣዕዋፍ ተኸባቢ ንደርፊ ስኪታ ቐዲሐን ምድራፍ ጀመራ። ሓደ መዓልቲ ካብ ፀጉሪ ስኪታ ናብ መሬት ወደቐ እሞ ካብኡ ኸዓ ዕምበባ በቖለ። ሶፊያ ነታ ዝፈጠረታ ዛንታ ፈተወታ። ወቕትታት ከመይ ገይሮም ከም ዝለዋወጡ ዘይትፈልጥ ነይራ እንትትኸውን ነታ ዝፈጠረታ ዛንታ መኣመነታ። ሰባት ኩነታት ባህርን ምፍላጥ ኩሉ ግዜ መልሲ ከም ዘድልዮም ከዓ ተገንዘበት። ብዘይ መግለፂ እውን ክነብሩ ይምኽኣሉን። ስነ ፍልጠት ዝበሃል ከይተፈልጠ ኸሎ ደቂ ሰብ ንሕቶታቶም ብኸም ዝመሊሶም እዮም ዝዓግቡ ነይሮም። ፈላስፋታት ባህሪ ዝኾነ ነገር ካብ ዘየሎ ክመጽእ ኣይክእልን እዩ። ኣዲኣ ካብ ስራሕ ክትኣቱ ኸላ ሶፊያ ብኣፍ ደገ ገዝኦም ኮፍ ኢላ ብዛዕባ እቲ ዝለኣኸላ ዘሎ ትምህርትን ምስታ ናይ መበል 15 ዓመተ ልደታ ፖስት ካርድ ዝተላእከትላ ግን ዘይተቐበለታ ጓል ዘሎ ምትእሳር ሓሰበት። ኣዲኣ ካብቲ ሓደ ጫፍ ናይቲ ጀርዲን ንሶፊያ መልእኽቲ ኣሎኪ ኢላ ተዳህየታ። ሶፊያ ሰንበደት ኣቐዲማ ካብቲ ሳጹን ቦስጣ ደብዳቤ ልዕላ ብምባራ ካብ መምህራ ክኸውን ከም ዝኽእል ገመተት። መንእሰይ ድል ክንተበለትኒ ነደይ እንታይ እየ ኽብላ ኢላ ብቕጽበት ሓሰበት። ኣዲኣ ቴምብር የብላን ምናልባት ናይ ፍቕሪ ደብዳቤያ ትኸውን ኢላ ሕጭጨትላ። ሶፊያ ነታ ቦስጣ ተቐቢላ ትንበለት ኣይተኸፍትያ እንዲኺ ናይ ፍቕሪ ደብዳቤ ዶ ኣብ ቅድሚ ዲኻ ይኽፈት እዩ ብምባል ግዲኣ ነዲኣ ሕጭጨትላ። ኣዲኣ ናይ ፍቕሪ ደብዳቤታት እዩ ኢላ እንተሓሰበት ይሓይሽ። ምኽንያቱ ምስ ሓደ ዘይትፈልጦ ፈላስፋ ትምህርቲ ብምልኣኽ ክትወስድ ከም ዘላ እንተፈሊጣ እንታይ ከም ትብል ሓርቢት ይዋዩ። ናብ መደቀሲኣ ሓሊፋ ነታ ቦስጣ ምስ ከፈተታ ሓንቲ ወረቐት 3 ሕቶታት ዝሓዘት ኮይና ረኸበታ። ንኹሉ ፍጡር
መሰረታዊ ጥረ ነገር መፍጠርያ ኣለዎ ዶ? ማይ ናብ ነቢት ወይኒ ክልወጥ እኽእል ዶ? ማይን ሓመድን ከመይ ገይሮም እዮም እንቁርዓብ ዝፈጥሩ? ሶፊያ ነተን ሕቶታት ዘይረብሓ ሃጠውቋ እንተበለተን ሙሉእ ምሸትን ነጽባሒቱ ኣብ ቤት ትምህርታን እውን ክትሓስበን ከተኳማስኣን ወዓለት። መሰረታዊ ጥረ ነገር መፍጠር ይህሉ ዶ? እንተሃለወኸ ከመይ ገይሩ ሓንሳብ እምበባ ሓንሳብ ከዓ ሓርማዝ ዝኸውን? ማይከ ናብ ነቢት ወይኒ ክልወጥ እኽእል ዶ? ክርስቶስ ኣብ ሓደ መርዓ ማይ ናብ ወይኒ ከም ዝለወጦ ትፈልጥ እያ። ብሙሉእ ልባ ግን ተቐቢላቶ ይትፈልጥን። ተኣምር ከርኢ ስለ ዝደለየ እምበር ኣብ መዓልታዊ ህይወት ዝኾነ ሰብ ዝገብሮ ኣይኮነን። ሶፊያ ብወይኒ ጥራይ ዘይኮነስ ኩሎም ዝዓብዩ ፍጥረታት ማይ ከም ዘለዎም ትፈልጥ እያ። ኣብ ፍረ ብርጭቕ 95 ሚእታዊት ማይ እኳ እንተኾነ ብርጭቕ ዘብሎ ተወሳኺ ነገር ግን ኣለዎ። ካብኡ ዝተረፈ ግን ብርጭቕ እምበር ማይ ኣይኮነን። ናይ እንቁርዓብ ጉዳይ ከዓ ዝገደደ ሓመድን ማይን ኣብ ዒድካ እንቁርዓብ ትፍጠር እያ። እንቁርዓብ ኣብ ኣካላታ ሓመድን ማይን ክህልዋ ይኽእል እዩ። እዚ ግን ምስ ካልእ እንቁርዓብ ዘብላ ነገራት ተሓዊሱ ክኸውን ኣለዎ። ምኽንያቱ ፍረ ዱባ ኣብ መሬት ኣእቲኻ ማይ ዘፍሰስካ እንተፍሰስካ እንቁርዓብ ዶ ተፈርኢኻ? ዱባ እምበር። ኣብ ቤት ትምህርታ ብዛዕባ እዚ ክትሓስብ ጥራይ ተጨኒቓ ወዓለት። ገዛ ምስ መጽአት ሓንቲ ፈርጣዕ ካኪብ ውስጣ ጸናሐታ። ከም ኣመላ ኸዓ ኣብ ተባዕቲ ቁጥቋጥ ተሓቢኣ ከተንብብ ጀመረት። መደብ ፈላስፋታት ሶፊ ሕጂኻ ተራኺብና። ሕጂ ጻዕዳ ማንቲለ ጓል ማንቲለ ኸይበልና ብቐጥታ ኣብ ትምህርትና ንእቶ። ፈላስፋታት ካብ ዘመነ ግሪኻውያን ክሳብ ሕጂ ብኸመይ ይሓስቡ ነይሮም? ብሓፈሽኡ ብቐደም ተኸተል ንስራዕ እዮም። ገለ ፈላስፋታት ኣብ ዝተፈላለየ ዘመንን ባህልን ይነብሩ ስለ ዝነበሩ ዝከታተልዎ ዝነበሩ መደባት ምፍላጥ ኣገዳሲ እዩ። ምኽንያቱ ገሊኦም ብዛዕባ ብቁልትን እንስሳታትን ክመራመሩ ከለዉ፣ ገሊኦም ከዓ ብዛዕባ ህላወ ፈጣርን ብዛዕባ ህይወት ድሕሪ ሞት ይመራመሩ። ስለዚ ነፍሲ ወከፎም እንታይ መደብ ሒዞም እዮም ዝመራመሩ ዝነበሩ ክንከታተል ኢና። ምኽንያቱ ኩሎም ተመራመርቲ ንኹሉ ሕቶታት ጠቕሊሎም ክሕዝዎ ይጸግሞም ስለ ዝነበረ። እቲ ዘሕዝን ኣብ ጥንታውያን ፈላስፋታት ደቂ ተባዕትዮ እንተዘይኮይኖም ደቂ ኣንስትዮ ብፆትአን ኣይሓስባን እየን ስለ ዝበሃላ ኣብ ዓውዲ ፍልስፍና ይሳተፋን ነይረን። በዚ ምኽንያት ከዓ ክንደይ ተመክሮታት ከም ዝተኸስረ የጠራጥርን። ኣብዚ ግዜና ግን ብዙሓት ኣለዋ። ሶፊያ እዮ ገዛ ካብ ዝሓልክን ዓጻቓት ሕቶታት ክሓተክን መደብ የብለይን። ሓደ ግዜ ግን ንትምህርትና ዝጠቅም እዮ ገዛ ክበቅየ። ፈላስፋታት ባሕሪ ጥንታውያን ፈላስፋታት ግሪኽ ሓደ እዋን ናይ ባሕሪ ተመራመርቲ ይበሃሉ እዮም። ምኽንያቱ ኣብ ባህርያዊ ዓለምን መስርሑን ጥራይ የተክሩ ብምባሮም እዩ። ኩል ነገራት ካበይ መጽዩ? ኣብዚ እዋን እዚ ብዙሓት ሰባት ኣብ ሓደ ህሞት ኣብ መጀመርታ ገለ ነገር ካብ ዘይነበረ ወይ ካብ ባዶ መጽኡ ክኸውን ኣለዎ ኢሎም ዝኣምኑ ኣለዉ። እዚ ተሓሳስባ እዚ ኣብ ዘመነ ግሪኻውያን ዓብላሊ ነበረን። ንሳቶም በዚ ይኹን በቲ ገለ ነገር ወትሩ ነባር ነይሩ ክኸውን ኣለዎ ይብሉ ነይሮም። ምኽንያቱ ነገር ካብ ዘይነበረ ወይ ካብ ባዶ ከመይ ገይሩ ይመጽእ ኣይኮነን ኣገዳሲ ሕቶኦም። ግሪኻውያን ሓደ ህይወት ዘለዎ ዓሳ ከመይ ገይሩ ኸማ ይወፅእ? ዓበይቲ ኣግራብን ውቁባት ዕምባባታትን ካብ ምዉት መሬት ህፃን ካብ ማህፀን ኣድዩ ብኸመይ ይመጽእ ኢሎም ይድንቑ ነይሮም። እዚ ሕቶ እዚ ኸዓ እዩ ዘገድሶም ነይሩ። ፈላስፋታት ኣብ ቅድሚ ዓይኖም ባህሪ ኣብ ቀጻሊ ምቅያር ከም ዘሎ እኳ እንተተገንዘቡ እዚ ምቅያር እዚ ብኸመይ ይጓዓዝ? ሓደ ህይወት ዘለዎ ነገር ብኸመይ ኣብ ህይወት ዘይብሉ ነገር ይፍጠር ኢሎም ይሓቱ ነይሮም። ኩሎም ጥንታውያን ፈላስፋታት ብድሕሪ ዝኹሉ ለውጥታት ሓደ መሰረታዊ ጥረ ነገር ኣብ መፈለምታ ክህሉ ነይርዎ ኣብ ዝብል ናይ ሓባር መደምደምታ በጺሖም። ናብዚ መደምደምታ ብኸመይ በጺሖም ብዝርዝር እኳ እንተዘይተፈልጠ እቲ መስርሕ እናማዕበለ ነገራት ካብ መሰረታዊ ጥረ ነገር ተበጊሶም መስርሕ ህይወቶም ወዲዮም ከም ብሓድሽ ኣብ መሰረታዊ ከም ዝምለሱ እዮም ደምዲሞም። ንዓና ግና እቲ ኣዝዩ ዘገድሰና እቶም ጥንታውያን ፈላስፋታት እንታይ ፍታሕ ረኺቦምሉ ዘይኮነስ እንታይ ዓይነት ሕቶታት እዮም ሓቲቶም?
كمي زعمسل ملس خرخبو يومك تتصبيهم زبلي بحصيرو انت حاسبهم زي كونس بخمي حاسبهم زيادة زقدسنا نحنا نفلطو أكلاو عالم كمي جيريو زكاير زتخاخا زبلو حطوثات حاتيتم حقثات الهسيسهم أبصوص وهياتن نبرن كي تمركزو نقبراو مسرح مكيارات مسققار متخخا زوريا بحريات صنيعهم إذا قباب زخاء نتبرك قلنا قدان كرمتن حقاين بأعمال اختيز فتسام زبلصوص وهيات ندحريتيو قديفوه فلسفنا نبار بزيو خب هيمانتو أمنتات بقرب كجلاجل زخاله مجمرتا سقمتي نابسنا في التوتاوي تنتناتات زبص حناقة زوم ناي بحري فلاسفاتات يوم هايزوم فلاسفاتات زيوم مسرح مصنعتي كلها بصحف هاي سفران أتزركابو أرسطوطل بصحف زعقبو طراينا نركب نسون مدمدم تاطرايو طرني في وريق ومبر أقبابا تناتنو أمن مسرح مرمرو مناي زرزران يخون مبر غريخاوين تمرامرتي من لواط بحريات كم مسرتاو طرا نجار كم زبقس بنصور كم زقمت ونردا سلسته دك ميلتس فلاسفاتات أتقدماي تالسيو أب ميلتس جزعت غريخ زنبرات نيشي سياق أتوديدو تالس أب حيالو هاجرات إن كل جبسيز بس فلاسفايو أب جبسي قومتنا حد هرم بصفت زعق أنا سبيو استتقملو الجواب أب حدا وسون ساعات نجزاء رسو صلالوت مع رقمته مسكونة صلالوت تهرم لك عوار ربابيحو لك عقومة تهرم نتصيرو زحبر أيو بتوسعي أب حموشة 278 كلمة لدى كرسوس صحيا وقردات وي أكليفس مع اسمع عالتن جزيان كانت قصات بنص أرز ورق أيو تالس من كلهم نجارات ماي مخانو يأمن نيرو انتهي مالتو خمز نبرا يردو أيكونن كل هي وزلو نجار كاب ماي تبقيسو مسرح وديونا ماي مدلس بمخانو أبكم مدمدم تابس يحقون خاليو من البات فلق نيل أبقلاقل قبسي كستا خلو أزرقت بقويلهم كأسعدور يخون المجمريا جزيون انقرعبن حساخن ماي دحر مزنابو كم زفت أرواس توعيدو كمون تالس كل نجار أمال اقتلوا خمس بلاي نجار كم زخبل زدرخو مريت نعم باباتات نأتاخلتي نحساخو وزته سلة تعقب زي الرأيوه وزلوهم هواسات كم أمال اختي وسيدوهم يقوون ناباها لؤوخ نقمت راينا نخال أبزقنا حدا نجار نتصوريو تالس بناي هومر أمال اختيها تزاربان كأصيل زمسق كالعي فلاسفها أنا زيمان داريو نسون ميلتس دعدو أب جزي تالس نبريو أنا زيمان دار عالمنا بوشت أزتفل عليها استطنا نجا مسرح بزلوان ناشتو علامات استدكونات كوينا أب أتن زكايد مسرح دوب ألبوم وكيارات عبيتن موتن زلويو إيلو يأمن نيرو دوب ألبو كبل كله ردو أيكونان كم سالس زعمنو حدوه بمسرة وطرانجر ما يوي لسلد حسابي مثلا من هالبات أتمسرة وطرانجر أدم كلهم ويدحرو كلهم هواسات فطرات زنبرا خون على وي لسلد زعمنا يخون دوب ألبو زبالة إزغ بالكله أتمسرة وطرانجر كم ما يزعم مسألة زاقيت استفطرانجر كخون يبلون مالتي مثل اتسال ساي فلاسفة كاب 570 كساب 526 كلمة لدى كريستوس زنبرا ودع الدوم أناكسيمنس يبحال نسود ما من كل نجارات أير ويهفايو إلي أمن نبرا أناكسيمنس ناي تالس ناي ما يسنا حساب كواز بيغوي فلت انت نبرا ما يستجبت أهفايو يلسلز أمنيو كموز بدا كم أمنتو أير بترير تجبيتو زنابي فتر مايك أب ترير انت تجبيتو حمد يخون من البات كابز مكخ برد حمد حسان كفلت عزيب يخون بتوساخي حوون زندر أيريو يبل كابز تبقسيو أير من جمرات ماين حوون يزبل كما هينا فرم مدري بزحرحو أيكونان بعد حساس با أناكسيمنسجن مريت أير نحوون سلستيوم هيوت المفتقرة قد سترى نجر كنت خنو أير ويهفاجن اتقند من شيء وزبل أمونتنيروا
ስለዚ ከም ታለስ ኣብ ኩሉ ባህርያዊ ምቅያራት ሓደ መሰረታዊ ዝኾነ ምንጪ ጥረ ነገር ክህሉ ናይ ግድን እዩ ይብል ነይሩ። ዝኾነ ነገር ካብ ዘየሎ ክመጽእ ኣይክእልን እዩ። እቶም ሰለስተ ደቂ ሚለተስ ፈላስፋታት ምንጪ ናይ ኩሉ ነገራት ሓደ መሰረታዊ ጥረ ነገር ክህሉ ኣለዎ ኢሎም ከም ዝኣምኑ ርኢና። ሓደ ነገር ግን ከመይ ጌር እዩ ብሃንደበት ናብ ካልእ ነገር ዝልወጥ? እዚ መስርሕ እዚ ኸዓ ናይ ለውጢ ዕዮ ይበሃል። ድሕሪ 500 ቅድሚ ልደተ ክርስቶስ ኣብ ኤልያት ትበሃል ኣብ ደቡብ ኢጣልያ ናይ ግሪክ ግዝኣት ዝነበረት ዓዲ ኣብዚ ሕቶ እዚ ዝግደሱ ፈላስፋታት ተቐልቀሉ። ካብ ኩሎም ቀንዲ ፓርመኒደስ ዝተባሃለ ፈላስፋ ካብ ዘየሎ ዝኾነ ነገር ክመጽእ ኣይክእልን እዩ፣ ህልው ከዓ ናብ ዘይህሉ ወይ ዘይነበረ ኮይኑ ክጠፍእ ኣይክእልን እዩ ኢሉ ሓሳብ ሂቡ ነበረ። ሓደ ነገር ካብ ዝነበሮ ኣብ ዘይነበሮ ክቕየር ኣይክእልን እዩ ብምባሉ ግን ነገራት ክልወጡ ወይ ክቕየሩ ከም ዝኽእሉ ኣይኣመነን። ይኹን እምበር ባህሪ ንገዛእ ርእሱ ኣብ ቀጻሊ ዋሕዚ ከም ዘሎ ይኣምን። ነገራት ከም ዝለዋወጡ ብህዋሳቱ ተሰቆሮ ምኹኑይ ዝኾነ መግለጺ ክህበሉ ስለ ዘይከኣለ ግን ንህዋሳቱ በድሆምን ክሓዶምን ኣብ ክትዕ ወይ ህዋሳትካ ብዝህቡኻ ወይ ከዓ ንምኹኑይነት መግለጺኻ ብርትዒ ሓድዩ እመን ተባሂሉ ኣነያ መኽኒት እየ ዝኣምን ኢሉ ደረቐ። ምስ ረኣኹ ኣምን ዝበሃል ኣዘራርባ ኣሎ። ፓርመኒደስ ግን ህዋሳትና ሓደ ሓደ እዋን ጉጉይ ስእሊ ይህቡና እዮም ብምባል ንነገራት ወይ መስርሕ እናረኣየ ካብቶም ንሪኦም ገሊኦም ምስቲ ኣእምሮና ዝህቦም ምኹኑይ መግለጺ ስለ ዘይሰማምዑ ንኹሉ ዝርእዮ ኣይኣምኑን እየ ይብል። ንኹሎም እቶም ጉጉይ ስእሊ ዝህቡና ህዋሳት ዝብሎም ብምኽንያት እናገለጸ ከቃልዖም ከዓ ከም ዕማም ሓዞ። እቲ ዘይንቕነቕ ምኹኑይ ስነ ሓሳብ ርትዓውነት ይበሃል። ኣብ ርትዓውነት ዝኣምን ሰብ ከዓ ምኹኑይነት ወይ ርትዒ ምንጪ ፍልጠት ዓለም እዩ ኢሉ ዝኣምን ሰብ ማለት እዩ። ኩሎም ነገራት ይውሕዙ። ኣብ ግዜ ፓርመኒደስ ሄራቅሊጠስ ዝበሃል 540-450 ቅድሚ ልደተ ክርስቶስ እውን ኣብ ኣፈሱስ ንእሽቶ ኤስያ ይነብር ነይሩ። ንሱ ቀጻሊ ዋሕዚ ወይ ቀጻሊ ምቅያራት መሰረታዊ መለለይ ባህሪ ኢሉ ይኣምን ነይሩ። ሄራቅሊጠስ ካብ ፓርሜኒደስ ዝተፈልየ ዝያዳ ብተዝርእዮ ይኣምን ነበረ። ኩሉ ነገር ይውሕዝ፣ ኣብ ቀጻሊ ምቅያርካ ይርከብ ይብል። ክልተ ግዜ ኣብ ሓደ ወሓዚ ማይ እግርኻ ምቕማጥ ኣብ ክልተ ዝተፈላለዩ ወሓይዝ ከም ምቕማጥ እዩ። ኣነ ንኻልኣይ ግዜ ኣብቲ ወሓዚ እግረይ እንተቐሚጠ እግረይ ይኹን እቲ ወሓዚ ካብቲ ቀዳማይ ዝተፈልዮም ኢሉ ይድምድም። ከም ኣገላልጻ ሄራቅሊጠስ ዓለም ብኣንጻራት ዝቖመጥ እያ። ምሕር እንተዘይሓሚምካ ጥዕና እንታይ ምዃኑ ይተስተማቑሮን። ምሕር እንተዘይጠሚኻ ጽጋባ ይትፈልጠን። ኩናት እንተዘይህሉ ሰላም ዋጋ ይህልዎን። ሓጋይ እንተዘየሎ ክረምቲ ቁም ነገሩ ይትፈልጦን ኢኻ። ቀጺሉ ብዘይህላወን ተርእዮን ኣንጻራት ዓለም ክትህሉ ይምኽኣለትን ኢሉ ኣባጅጎ ቐትርን ለይትን ሓጋይን ክረምትን ኩናትን ሰላምን ጽጋብን ጥሜትን እዩ ይብል። ኣባጅጎ ክብል ከሎ ነቶም ኣማለኽቲ እምነታት ጽውጽዋይ ወይ ነበረያ ነበረያ ማለቱ ይኮነን። ኣባጅጎ ወይ እግዚኣብሔር ክብል ከሎ ዓለምን ኩሉ ኣብ ውሽጣ ንዘሎ ፍጡር ዝሓቁፍ ማለት እዩ። ኣባጅጎ ኣብ ኩሉ ዋሕዚ ምቅያራት ባህሪ ብንጹር እዩ ዝርአ ኢሉ ይኣምን። ሄራቅሊጠስ ኣብ ክንዲ ኣባጅጎ ኣቦ ይዝጊ ወይ ኣምላኽ ዝብል ቃል ናይ ግሪኽ ሎጎስ ዝብል ቃል እዩ ዝጥቀም። ሕመረት ትርጉሙ ኸዓ ምኹኑይ ወይ ርትዒ ማለት እዩ። ሄራቅሊጠስ ወላ እኳ ደቂ ሰብ ኩልና ዝተፈላለየ ተሓሳስባን ዝተፈላለየ መጠን ርትዓውነትን እንተለና ንኹሉ ዝገዝእን ዝመርሕን ሓደ ኣድማሳዊ መሪሕ ስነ ሓሳብ ክህሉ ኣለዎ ኢሉ ይኣምን። እዚ ኣድማሳዊ መሪሕ ሕጊ ንኹልና ብናይ ሓባር ረቋሒ ዝመርሓና ኮይኑ ብውልቀ ደረጃ ግን ነናትና ይህልወና። መብዛሕትኡ ግን ንሕና ንመጻወቲ ህፃናት ዘይበቃዕ ተሓሳስባ እዩ ዘለና ብምባል ንኸባቢኡ ይንዕቕ። ስለዚ ሄራቅሊጠስ ኣብ ውሽጢ ናይ ባህሪ ዘየቋርጽ ምቅያርን አንጻራትን ሓደ ፍሉይ ሓድነት ከም ዘሎን ንሱ ኸዓ ምንጭ ናይ ነገራት ኮይኑ ኣባጅጎ ወይ ሎጎስ እዩ ኢሉ ይጽውዖ። 4 መሰረታውያን ባእታታት ኤለመንትስ ፓርሜኒደስን ሄራቅሊጠስን ክልቲኦም አንጻር ዝኾነ መርገጽ ኣለዎም። ፓርሜኒደስ
ዝኾነ ነገር ክቕየር ኣይክእልን እዩ ህዋሳዊ ሓሳባትና ዝህቡና መደምደምታታ ዝእሞን ይኮኑን ክብል ከሎ ሄራቅሊጠስ ከዓ ኩሉ ነገር ይቕየር እዩ ነገራት ይውሕዙ እዮም ህዋሳዊ ሓሳባትና ዝህቡና መደምደምታታት ክእመንዋ ኣለዎም ይብል ፈላስፋታት ካብዚ ንላዕሊ ኣንጻር ክኸዱ ክእሉ እዮም ኢልካ ምሕሳብ የጸግም ግን መን ይቕንዑ ኢምጴዶክለስ 490 ክሳብ 430 ቅድሚ ልደተ ክርስቶስ ወደ ሲቺልያ ካልእ ኣተዓራቕ ሓሳብ ዝበሎ ኣብ ሓደ ዓብ ነጥቢ ክልቲኦም ከም ዝሰማምዑ ኣብ ካልእ ከዓ ከም ዝፈላለዩ ይጠቅስ እቲ ዘየሰማምዖም ነጥቢ ኸብርህ ከሎ ክልቲኦም ሓደ መሰረታዊ ነገር ብንጽል ስለ ዝወሰድዎ እዩ ንኣብነት ማይ ናብ ዓሳ ወይ ጽምብላሊዕ ክቕየር ኣይክእልን እዩ ማይ ከዓ ማይ እዩ ስለዚ ፓርሜኒደስ ነገር ክቕየር ኣይክእልን እዩ ክብል ሓቂ እዩ በቲ ሓደ ሸነኽ ከዓ ህዋሳትና ዝህቡና መርትዖ ግድን ክንቅበሎ ኣለና ብምባል ንሄራቅሊጠስ ይቃወም ብዓይንና ዝረኣናዮ ክንኣምኖ ኣለና እቲ ንሪኦ ከዓ ባህሪ ኣብ ቀጻሊ ምቅያር ምህላው እዩ ስለዚ እቲ ክንጸግ ዘለዎ ስነ ሓሳብ ንነገር ብተናጸል ከም መሰረታውያን ምርኣዮም እዩ ምንጭ ናይ ባህሪ ሓደን እንኮን መሰረታዊ ባእታ ክኸውን ስለ ዘይክእል ማይ ይኹን ኣየር ንበይኖም ናብ ዕምባባ ጽገሬዳ ወይ ጽምብላሊዕ ክቕየሩ ኣይክእሉን እዮም በለ ብኣባህላ ኤምጴዶክለስ ባህሪ ብኣጠቓላሊ 4 መሰረታውያን ምንጭ ነገራት ዝኾኑ ባእታታት ኣለዋ ንሳቶም ከዓ መሬት ኣየር ሓውን ማይን እዮም ብምትሕዋስን ምፍላይን ናይ 4 ከዓ መስራሕ ባህሪ ይፍጸም ነፍሲ ወከፍ ፍጡር ብዝተፈላለዩ ዓቐን ናይ 4 ከከም ኣድላይነቱ ዝቖመ ስለ ዝኾነ ሓደ ተኽሊ ወይ እንስሳ ምስ ሞተ ከም ብሓድሽ 4 ይፈላለዩ እዚ ምቅያራት እዚ ብዓይንና ክንዕዘቦ ንኽእል ኢና 4 ግን ዘይጠፍኡ ንዘለዓለም ነበርቲ እዮም ስለዚ ኩሉ ነገር ተቐያሪ ኢልካ ምድምዳም ጌጋ እዩ ብመሰረቱ ዝቕየር ነገር የሎን ምትሕዋስን ምፍላይን ናይዞም 4 ነገራት ራእዩ እቲ መስርሕ ኢሉ ከዓ ይኣምን ናይ ቅብኣ ስራሕ ከም ኣብነት እንተወሲድና ሓደ ስእሊ ዝቐብእ ስነ ጥበበኛ ሓንቲ ቀያሕ ሕብሪ ጥራይ ወኒኑ ካልእ ሕብርታት ዘለዎ ስእልታት ክስእል ኣይክእልን እዩ ቀይሕ ብጫ ሰማያዊ ጸሊም ሕብርታት እንተለዎ ግን ብምትሕዋስን ምፍላይን ናይ 4 ናይ ነፍሲ ወከፍ ሕብሪ ዓቐኑ ብምልዋጥ ኣማኢት ዘሕብርዋ ስእል ክቐብእ ይኽእል እዩ ከምኡውን ኣብ ናይ ክሽነ ስራሕ ሓርጭ ጥራይ ሒዘ ዝተፈላለዩ ሕብዝቲ ክስንክት ኣይክእልን እየ ሓርጭ እንቋቑሖ ጸባን ሽኮርን እንተሎኒ ግን ኣዝዮም ብዙሓት ዓይነቶም ምቁራት ሕብዝታት ክሕንብሽ ይኽእል ኢምጴዶክለስ ኣልዕል ኣቢሉ ባሃሰ ለባም ኣይኮነን ነዞም 4 ምንጭ ነገራት ምዃኖም ዝገለጸ ካልኦት ቅድሚኡ ዝነበሩ ተመራመርቲ እውን ዳርጋ ተመሳሳሊ መርገፂ ነይርዎም ታለስን ኣናክሲመነስን ማይን ኣየርን እቶም ቀንዲዮም ኢሎም ካልኦት ግሪኻውያን ከዓ ሓዊ ኣገዳሲ እዩ ምባሎም ኣድላይነት ፀሓይ ኣብ ፍጥረት ስለ ዝተረዶምን ሰብን እንስሳን እውን ኣካላዊ ሙቆት ስለ ዘለዎምን እዩ ምናልባት ኢምጴዶክለስ ሓንቲ ዕንፀይቲ ክትነድድ ከላ ነገራት ክፈላለዩ ተዓዚቡ ይኸውን እጠራዕራዕ ዝብል ማይ ብትኪ ዝኸይድ ኣየር እቲ ሃልሃል ዝብል ሓዊ እቲ ሓዊ ምስ ጠፍአ ተረፍ ሓሙኽሽቲ ከዓ ሓመድ መሬት ምዃኑ ተዓዚቡ ይኸውን ኢምጴዶክለስ ንምትሕንፋፅን ምብታንን 4 ምንጭ ነገራት ድሕሪ ምግላጹ ዝተርፍሕቶ እንታይ ሓይሊ እዩ ዘተሓናፍጾም ድሓር ዝበታትኖም ዝብል እዩ መልሲ ናይዚ ከዓ ክልተ ሓይልታት ፍቕርን ግጭትን ምዃኖም ይኣምን ንነገር ካብ ሓይሊ ፈልዩ ይርዮ ዋላ ናይ ግዜና ስነ ፍልጠታውያን እውን ኣብ ምውሳእ ነገራት ባህርያዊ ሓይሊ ከም ዘለዎ ይኣምኑ እዮም ኢምጴዶክለስ ብተወሳኺ ዘለዓሉ ሕቶ ዕምባባ ክርኢ ከለኹ ከመይ ገይረ እየ ዝርዮ ብምባል ብዛዕባ ምርኣይ ወይ ርእየት ኣልዒሉ ብዛዕባ እዚ ሓሲብክዶ ትፈልጡ ሶፊ ኢምጴዶክለስ ዓይንና እውን ንገዛእ ርሱ ኣካል ናይ ባህሪ ስለ ዝኾነ ሓዊ ማይ መሬትን ኣየርን ኣለዎ ኣብ ዓይንና ዘሎ ማይ ነቲ ኣብ ከባቢና ዘሎ ማይ ክርእዮ ከሎ ብተመሳሳሊ ሓዊ መሬትን ኣየርን ከዓ ነቲ ንዖም ዝመስል ነገራት ይርእዩ ሓደ ካብዚኣቶም
ካብ ዓይንና እንተጎዲሎም ንባህሪ ክንሪኦ ክንዕዘቦ ምኽኣልናን ኢሉ ይኣምን። ገለ ነገር ካብ ኩሉ ኣብ ኩሉ ኣናግዛጎረስ 500-428 ቅድሚ ልደተ ክርስቶስ ሓደ ካብቶም መሬት ማይ ሓውን ኣየርን በበይኖም ወይ ብምትሕንፋጽ ናይ ኩሎም ናብ ነገራት ክልወጡ ኣይክእሉን እዮም ኢሉ ዝኣምን ዝነበረ እዩ። እዚኣቶም ወይ ክፋሎም ተሓናፊጾም ናብ ዓጽሚ ወይ ደም ክልወጡ ኣይክእሉን እዮም ይብል። ኣናግዛጎረስ ከም ዝጠቕሶ ባህሪ ብኣዝዮም ብዙሓትን ብዓይኒ ዘይረኣዩ ነገራት ዝተጠፍጠፈ እዩ። እቶም ኣዝዮም ደቀቕቲ ዝበሃሉን መሊሶም ብዝያዳ ተዳቂቖም ናይ ዝተፈላለዩ ነገራት ጥርናፈ እዮም። ኣካላትና ብኸምኡ ታኒጹ ሓንቲ ንእሽቶ ጭራም ዋህዮ ካብ ቆርበት ኣጻብዕተይ እንተተኣልያ እታ ዝተኣልየት ጭራም ንቆርበት ኣጻብዕተይ ጥራይ ኣይኮነትን እትውክል። ኣብኣ ናይ ዓይነይ፣ ናይ ሕብረይ፣ ናይ ፀጉረይ ወዘተ ዝጠባዮም ደቀቕቲ ኣካላት ኣለዋ። ስለዚ ገለ ነገር ካብ ኩሉ ኣብ ኩሉ ኣብ ነፍሲ ወከፍ ዋህዮ ከም ዘሎ ክንግንዘብ ኣለና። ኩለንትናና ኣብ ደቀቕቲና ኣሎ ይብል። ነዚ ደቀቕቲና ኸዓ ዘርኢ ኢሉ ይሰምዮ። ኤምጴዶክለስ ንኹሉ ነገራት ኣብ ሓደ ኣካል ጠርኒፉ ኣካል ዘብሎ ፍቕሪ እዩ ኢሉ ነይሩ። ኣናግዛጎረስ ከዓ ነቲ ሓይልቲ ስርዓት ወይ ቅጥዒ ኾይኑ ሓይሊ ሓንጎል ወይ ብልሓት ኢንተሊጀንሲ ይብል። ኣናግዛጎረስ ወዲ ንእሽቶ ኤስያ ኾይኑ ኣብ ከተማ ኣተነዩ ዝቕመጥ ነይሩ። ፀሓይ ኣምላኽ ኣይኮነትን። ፀሓይ ካብ ደሴት ጰሎጶንሽያ ቁሩብ እትዓቢ ኣዝያ ዝረሰነት እምንያ ይብል ነይሩ። ብተወሳኺ ኣግዛሳጎረስ ኣብ ስነ ከዋኽብቲ ይግደስ ነይሩ። ሰማያዊ ፍጡራት ኩሎም ነዛ ንብረላ ምድሪ እዮም ዝመስሉ ኢሉ ምድምዳሙ ወደቕቲ ሞቴዮራይት ምስ ረኣየ ምዃኑ ይንገረሉ። ቀጺሉ ወርሒ ናይ ገዛእ ርሳ ብርሃን ምንጭ የብላን፣ ናታ ብርሃን ካብ መሬትና እያ ትረኽቦ ኢሉ። ንግርደተ ፀሓይ እውን መግለጺ ወይ መርትዖ ክህበሉ ይፍትን ከም ዝነበረ ይፍለጥ። ሶፍያ ክሳብ ሕጂ ስለ ዝተዓገስክኒ ኣመስግነኪ። ነዚ ኩሉ ዝበልኩኺ ኣጸቢቕኪ ምእንቲ ክትርድእዮ ደጋጊምክን ተተንብብዮ ጽቡቕ እዩ። ጽባሕ ንሕቶ መሰረታዊ ጥረ ነገር ምቅያራትን ዝምልከት ዴሞክሪቶስ እንታይ ከም ዝብል ክንርኢ ኢና። ሽዑ የራኽበና። ሶፍያ ኣብ ባዕቲ ኮፍ ኢላ ነቲ ኩሉ ዘንበበቶ ከተኩማስዖ ፈተነት። ማይ ብዘይካ ብሃፋን ናብ በረድን ኣብ ካልእ ነገራት ክቕየር ፈጺሙ ይክእድን እዩ። ግን ከምኡ ስለ ዝተማሃረት ዲ ኣሚናቶ ከምኡ ዘይተማሃረት ነይራ እንተትኸውንከ ካልእ መልሲ መሃለዋ ዶ? መጀመርያ ግዜ ብዛዕባ ዝተማሃረቶ ረሲዓ ኣዕሚቓ ክትሓስብ ጀመረት። ፓርሚንደስ ምቅያር ኣሎን ዝብል ስነ ሓሳብ ፈጺሙ ይተቐበሎን። ብሓደ ወገን ሓቂ እዩ። ሓደ ነገር ብሃንደበት ኣብ ካልእ ዝተፈለየ ነገር ይልወጥ እዩ ዝብል ኣእምርኡ ፈጺሙ ነጺግዎ እዩ። እቲ ኩሉ ሰብ ብገዛ ዓይኑ ዝርእዮ ነገር ፍጹም ኣይኮነን ንኽብል ናይ ብሓቂ ተባዕ ክኸውን ነይርዎ። ክንደይ ሰብ ኮኑ ይስሐቕ ነይረ ኸውን በለት። ኤምጴዶክለስ ከዓ ዓለምሲ ካብ ሓደን ላዕሊ ዝኾነ መሰረታዊ ምንጭታት እዮም ዘለዋ ክብል ከሎ በሊሕ ነይሩ ማለት እዩ። ነዚ ኽብል ዝኸኣለ ከምዞም ሎሚ ዘለዉ ስነ ፍልጠታውያን ኣብ ላቦራቶሪ ብመሳርሕታት ፈቲኑ መርሚሩ ዘይኮነስ ብኣእምራዊ መግለጺ እዩ። ሶፍያ ነቲ ማይ ሓዊ ኣየርን መሬትን ቀንዲ ምንጪ ናይ ባህርዮም ዝብል ስነ ሓሳቡን ምቕባል ኣብየቶ። ይኹን እምበር ምቅያራት ከምጽኡ ዝኽእሉ ምንጪ ነገራት ካብ ሓደን ላዕሊ ክኾኑ ስለ ዘለዎም ኤምጴዶክለስ ሓቂ ክኾን ኣለዎ። ምኽንያቱ ኩሉ ምቅያራት ብዓይኒ ዝርአ መስርሒ ይበለት። ሶፍያ ትምህርቲ ፍልስፍና ኣዝዩ ስሒብዋ። ፍልስፍና ኣብ ቤት ትምህርቲ መምህር ብዝነገረካ ጥራይ ዘይኮነስ ብፍልስፍና ከም ትሓስብ እዩ ዝገብረካ ኢላ ደምደመት። ባህ ከኣ በላ።